መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ኩሉ እንቋዕ ኣብዚ ብጽሓና መበል 35 ዓመት ናይ ናጽነት ክብል ይደሊ። ከምኡ ከዓኒ ሰላምን ይፍጠረልና፣ ኣብ ሃገርና ሰላምን ዓወትን ይፍጠረልና ክብል ይደሊ። ገሊኹም ሓቲትኩምኒ ኣብቲ ኣብ መወዳእታ ቪድዮ እስከ እዚ ትብልዮ ዘለኺ ናይ ዲቶክስ መሊስኪ ጸሓፍልና፣ በብሓደ ጸሓፍልና ኢልኩምኒ፣ ወይ ድማ እዚኣ ኸ ከመይ ኢኻ ትጥቀም፣ እዚኣ ካይሳ ናትሮን ንኣብነት። እዚ ኸኣ ስለምንታይ እየ ዘምጽኦ ዘለኹ? ሓኪም ኣይኮንኩን፣ መሊሰ ክደግመልኩም ይደሊ፣ ግን ኣገዳሲ ስለ ዝብሎ ነቲ ሕብረተሰብና ድማ ኸኣ ብዙሕ ነገር ስለ ዘስተብዓልኩ ወይ ስለ ዝረኣኹ ማለት እዩ። ቀንዲ ሓደ ዓቢ ጸገም ኣምጺኡ ዘሎ ኣብቲ ጥዕና ህዝብና ዝብሎ ኣነ ማለት እዩ። እቲ ንኣብነት ላይፍስታይል ኣብ ሃገርና ኸማን፣ እዚ ኸኣ እንታይ እዩ? ንኣብነት እቲ ድስትታት ንጥቀመሉ፣ ከምኡ ኸማን እቲ ፓልም ኦይል፣ እቲ ኦይል ርእየዮ ኣለኹ ዝጥቀምሉ ኣብ ዓድና ከማን ይተርር እዩ ምስቲ ዛሕሊ፣ ምስ ዝሓለ ከዓኒ ኣብቲ ጎማ ከሎ ኣብ ጸሓይ ይጸልውዎ። እዚ ኩሉ ቶክሲክ ክትብሎ ትኽእል ኢኻ፣ ከም ስሚ እዩ ኣብ ነብስና ዝሰርሕ። ንኣብነት እቲ ፓልም ኦይል ብሕሱር እዩ፣ ኦኬ። ፓልም ኦይል ከዓኒ ምስ እንድሕር ቁሪ ኣሎ ከም ዕንጨቲ እዩ ዝኸውን፣ ዘይተርር እዩ፣ ያ እምኒ እዩ ዝኸውን። ደሓር ከኣ ኣብ ጸሓይ መሊሶም ከተርክስዎ ከለዉ፣ ኣብቲ ጎማ፣ እቲ ጎማ ንባዕሉ መዓት ኬሚካል ኣትይዎ ኣሎ። ኣሎራ ዝኾነ ዘይቲ ከኣ ኣብ ጎማ እንድሕር ኣቐሚጥናዮ፣ ጠስሚ ከማን፣ ጠስሚ ሕጂ ጥዕና ኣለዎ፣ ያ ብመጠን እንድሕር ጠስሚ ተጠቒምካ ኣብ መግቢ፣ እቲ ጠስሚ ናትና እቲ ባህላዊ ብጣዕሚ ጥዕና ኣለዎ እዩ ዝበሃል። ከማን ካብቲ ዝበለጸ ዘይቲ ክትጥቀመሉ ትኽእል እዩ ዝበሃል። ከማን ኣብ ጸዓዱ ሕጂ ኣብ ህንዲ ከማን ከምኡ ዝኣመሰለ ጠስሚ እንድዩ ዘለዎም፣ ጊ ይብልዋ ህንዳውያን፣ ከምኡ ተጠቀሙ እዮም ዝብሉ። ናትና ብዙሕ ፍሉጥ ኣይኮነን፣ ናይቲኦም ህንዳውያን ፍሉጥ ስለ ዝኾነ ጊ ተጠቀሙ። ከማን ከምቲ ናትና ኣየቃምምዎን እዮም፣ ሓቂ ሓይሽ ህንዳውያን፣ ናትና ይጥዕም። ባይ ዘ ወይ ግን ብጣዕሚ ሞደርን እዩ፣ ከምኡ ተጠቐሙ ኢሎም ከኣ የማኽሩ ሓካይም። ይገርመኩም እያ። ጠስሚ እዚ geklärte Butter ይበሃል ብጀርመን ከኣ፣ ባይ ዘ ወይ። ሕጂ መቸም እዚኢታት እቲ ጠስሚ ኣጸቢቑ ይበልጽ፣ ግን ንሕና መታን ሕሱር ክኸውን ማለት ኣብቲ መዓልታዊ ንጥቀመሉ ዘይቲ ኣብ ዓድና ፓልም ኦይል ኢና ንጥቀም። እቲ ኣብ ከምዚ ብጫ ጎማ ዝሽየጥ ድዩ ወይ ብኩፖን ድዮም ዘምጽዎ እንድዒ፣ መቸም ርእየዮ ኣለኹ ኣብ ዓድና። ብጣዕሚ ገሪምኒ ድማ ከኣ ኣብ ጸሓይ ይጸልዎ ምስቲ ጎማ። እቲ ጎማ ከኣ መዓት ኬሚካል ኣሎ። ዘይቲ ከኣ እንድሕር ኣብ ሓደ ጎማ ኣሎ፣ እቲ ኬሚካል ኣብቲ ጎማ ዘሎ መሊሱ እዩ ዝስሕቦ፣ ባይ ዘ ወይ፣ ያ። ሶ ሕጂ እቲ ኬሚካል ኣብ ነብስና ይሰርሕ ኣሎ። ምስቲ ከኣ ኣሉሚንዩም ድስቲ ጌርና፣ ኣብቲ ኣሉሚንዩም ድስቲ ከኣ እቲ ፎኪስ ድስቲ ናይ ዓድና ማለት እዩ፣ ሕሱር፣ ግን ጠንቂ ብዙሕ ኣብ ጥዕናኻ ከምጻልካ ዝኽእል፣ ኣብ መዓናጡኻ ድዩ፣ ጸላም ከብድኻ፣ ኩሉ ክተጽርዮ ኣይትኽእልን እያ። እቲ ናትና ነብሲ ብጣዕሚ ኢንቴሊጀንት እንድዩ ብነብሱ፣ ብተፈጥሮ፣ ግን ልዕሊ ዓቕሙ ክመጹ ከሎ ስምታት ካብ መግቢ፣ ስምታት ክብሎ እየ ብዝተፈላለየ ስለ ዝኾነ፣ ኣሉሚንዩም፣ ሽቨርሜታለ ይበሃል፣ እዚ ሄቪ ሜታልስ ብእንግሊዝ፣ ከምኡታት ወይ ድማ እቲ ናይ ዝተፈላለየ ኬሚካል ናይቲ ጎማ፣ ናይቲ ፓልም ኦይል፣ ፓልም ኦይል ሕጂ ንባዕሉ ጽቡቕ ኣይኮነን። ሶ እሱኢታት ኩሉ ብብዝሒ ክመጽእ ከሎ፣ ኣብዚ ዓዲ ከኣ ፔስቲሲድ፣ ኣብዚ ዓዲ ሕጂ ብዙሕ እቲ ፍሩታ ድዩ እቲ ቆጽልታት ስለ ዝንስንስሉ ፈውስታት፣ እሱ ከማን ምስቲ መግቢ ንበልዖ ኣለና። ስለዚ እቲኣ ጸላም ከብድና ትደክም ኣላ ምስቲ ግዜ ማለት እዩ። ከምኡ ከኣ እቲ ማይ እንድሕር ጽሩይ ዘይኮነ ክተጽርዮ ኣለዋ። በርከ እቲ ነብስና ይፈልጥ እዩ ኣየናዩ ስሚ፣ ኣየናዩ ጥዑይ፣ ኣየናዩ ዘድልዮ ነቲ ነብስና፣ ዘየድልዮ ከኣኒ በቲ ሽንቲ ድዩ በቲ ረሃጽ ድዩ ብዝከኣሎ ወይ ብቀልቀል ድዩ ከውጽኦ ይፍትን። ተረዲእኩምኒ? ከምኡ ክገብር እንድሕር ኮይኑ ግን ዓቐን ክህልዎ ኣለዎ። ልዕሊ ዓቕሙ እንድሕር ኮይኑ ግን ነቲ ኦርጋን የባላሽዎ ኣሎ። እዚ ሕጂ ብድብድቡ እየ ዝነግረኩም፣ ከምዚ ብቐሊሉ ክርድኣና ንኹላትና። ኣይ ሆፕ እቲ ዝብለኩም ዘለኹ ከዓ ብጌጋ ከይትርድኡኒ። ግን እንድሕር ዝኾነ ተወሳኺ ሓበሬታ ኣለኩም ከኣ ኣብ ታሕቲ ኩሉ ግዜ ክትጽሕፉልና ትኽእሉ ኢኹም። ጌጋ ናተይ ድዩ ገለ ሓካይም እንድሕር ትሰምዑኒ ኣለኹም ከማን ደስ ይብለኒ። ኣብዚኣ ተጋጊኺ በሉኒ። ኣነ እቲ ዝፈልጦ፣ እቲ ልክዕ ዝብሎ ዝመራመርክዎ ከኣ እየ ዘምጽእ ማለት እዩ ብሓጺሩ። ሕክምና ግን ኣይተማሃርኩን ማለት እዩ። ኦኬ፣ ሕጂ እንታይ ክንገብር ንኽእል? ሓደ እቲ ዘሐጉሰካ ኤኒ ታይም ነቲ ነብስኻ ክትሕግዞ ትኽእል ኢኻ። ኤኒ ታይም ክተጽርዮ ትኽእል ኢኻ። ክትሕግዞ ትኽእል ኢኻ። ክተጽርዮ ክብለኩም ከለኹ ብመግቢ ንዕኡ ዝሕግዞ ዘበርትዖ ክትሕግዞ ትኽእል ኢኻ። ሶ ሓደ ክንገብር ንኽእል፣ ሓደ ኣብ ወጻኢ ዘለና ድዩ ኣብ ዓዲ እንድዒ ከመይ ፈውሲ ይገብርሉ ድዮም እቲ መግቢ ኣይመስለንን። ኣብ ወጻኢ ዘለና ብሕልፊ ግን እዚኣ ካይሳ ናትሮን እያ። ኣብቲ ምዕቡል ሃገራት ዘለና ኩሉ ፍሩታ ንበልዖ ወይ እዚ ኣሕምልቲ ኣብ ካይሳ ናትሮን ኩላትና ኣብ ገዛና ክንሕዝ ይሕብረኩም። እሱ ገዚእና ከዓኒ ብሕልፊ ንቆለውዕ እዚ ፍሩታታት ሕጂ ንኣብነት ኤርድቤር ግዜ እዚ ፍሩታ ፍራጉሊ እዚ ስትሮበሪ ይበሃል ብእንግሊዝ፣ ፍራጉሊ ብጥልያን ኤርድቤርን እዚ ቀይሕ ያ ፍሩታታት ዝተፈላለየ ዘሎ ከዓኒ እሱኢታት ሕጂ ንኣብነት ኩሉ ግዜ ብዙሕ እዮም ዝገብሩሉ፣ ተተንካፊ ስለ ዝኾነ ብዙሕ ፈውሲ እዮም ዝንስንስሉ መታን ከይበላሸው። እሱኢታት ያ 20 ደቂቕ ድዩ ፍርቂ ሰዓት ማክሲሙም ሓንሳብ ኣብ ማይ ተኣልኮ ክልተ ማንካ ገለ ጌርካ ኣብቲ ናትሮን ትገብረሉ። ከምኡ ከዓኒ ዝኾነ ካልእ ሳላጣ ድዩ ሩኮላ እዚ ጅርጅር ሳላጣ ድዩ ዝኾነ ካልእ ቆጽሊ ምጽሊ ከማን ኣብኡ ሓጺብካ እሱ ከማን ክሳብ ፍርቂ ሰዓት ከከም እቲ ናቱ ምትራር እቲ መግቢ ነዊሕ ክትሓድጎ ትኽእል ኢኻ። ተረዲእኹምኒ? ሶ ፍርቂ ሰዓት ድዩ 20 ደቂቕ ኣብኡ ትሓድጎ፣ ብውሕዱ 10 ደቂቕ ማለት እዩ። ያ ዝበለጸ ግን 20 ደቂቕ ወይ ፍርቂ ሰዓት ማለት እዩ። ኣብኡ ትሓድጎ ኦንዳን ድሕሪኡ ትጥቀመሉ ማለት እዩ። ከም ድላይካ ትኽሽኖ ዝኾነ ነገር ማለት እዩ። ዝኾነ ኦርጋኒክ ዘይኮነ ማለት እዩ፣ ብዘይ ፈውሲ ዘይዓበየ። ብዘይ ፈውሲ እንድሕር ዓብዮ፣ እዚ ቢዮ እንድሕር ትገዝእ ኮይንካ ደሓን እዩ፣ ብዙሕ ኣይድልየካን እዩ ከምኡ ማለት እዩ። ኣብ ዓድና ከዓ ከምኡ እንድሕር ፈውሲ ኣለዎ ማለት እዩ። ሕጂ እዚ ካይሳ ናትሮን ግን ንምሕፀቢ እቲ መግብታት ጥራይ ኣይኮናን ክንጥቀመሉ ንኽእል። መሕፀቢ ነብስና ከማን ክንጥቀመሉ ንኽእል ኢና። ይገርመኩም፣ ከም ጨው ማለት እዩ። መዓልታዊ ክልተ ሰሙን ኩላትና ካብ እቲ መዓልቲ ዝገዛእኹምሉ ደሓን ን30 መዓልቲ ንበሎ ክስታይ ንግበር፣ ቸሌንጅ ንግበር። መታን እቲ ቅያር ክትርእይዎ ኣብ ነብስኹም ከማን ደስ ይብለኒ። ብቐሊሉ ከዓ ኩላትና ክንገብሮ ስለ ንኽእል፣ ናብ ዓዲ ከዓ እንድሕር ክኢልኩም ክስደድዎ፣ ኣነ ንባዕለይ ሰዲደ ኣለኹ ማለት እዩ። እንታይ ትገብሩ? ክልተ ሰሙን ሓንቲ ማንካ ትጅምሩ፣ ብንእሽተይ ማንካ ትጅምሩ። እንድሕር ተሰማሚዕኩም ክሳብ ክልተ ማንካ ኣብ መዓልቲ ንክልተ ሰሙን ከምኡ ትሰትዩ ማለት እዩ። ድሕሪ ክልተ ሰሙን ግን ጠጠው ተብልዎ፣ ሰለስተ ወርሒ ድዩ ሸሞንተ ሰሙን ድዩ ወይ ዝያዳ ማለትኒ ኣብ ውሱን ግዜኻ ትገብሮ። ያ ኣብ መንጎ ብውሕዱ ሸሞንተ ሰሙን ክስታይ ዕረፍቲ ክትህቦ ኣለካ ነብስኻ። ፐርከ እሱ እንድሕር ወሲድካ ብብዝሒ ስሚ ክወፅእ እዩ ካብ ነብስኻ፣ እቲ ኣብ ነብስኻ ዘሎ ማለት እዩ። ከፅርዮ እዩ ክትብሎ ትኽእል ኢኻ። ንፀላም ከብድኻ ድዩ ንመዓንጣኻ ድዩ ንብዙሕ ነገር ክሕግዘካ እዩ። እቲ ፍልልይ ከዓ ክትርእዮ ኢኻ፣ ኣብ ቆርበትካ ኦልሬዲ ክተስተብህለሉ ኢኻ ማለት እዩ። ከምኡ ከማን ንደምካ ፅቡቅ እዩ። ቅድሚ ሕጂ ብካልእ ረኽሲ እንድሕር ኣብ ነብስኻ ኣሎ ፅቡቅ እዩ። ንብዙሕ ነገር እዩ። ሶ ኣብ ካልእ ቪድዮ ከማን ብዙሕ ገሊፀ ኣለኹ፣ ናቱ ረኣይዋ ኢኹም። ወይ ዝኾነ ኢንፌክሽን እንድሕር ኣለካ፣ ረኽስታት ወይ ፒልስ ምሽ ኣለኩም፣ እዚ ፉንጊ ንዕኡ ከማን ፅቡቅ እያ። ሶ እሳ እንድሕር ጌርኩም ፅቡቅ። እቲ ኣብነት ኣብ ዓድና ብዙሓት ሰባት ተውሳስ ኣለዎም፣ ንኣሽቱ ቆለውዕ ብሕልፊ። እዚ ከማን ሓደ ምልክት ናይ ቫይታሚን ጉድለት ኣብ ነብስኻ እንድሕር ብብዝሒ ኣሎ፣ ብብዝሒ ፒልስ ክህልወካ ክእል እዩ። ንኣብነት ቫይታሚን ሲ ጉድለት ኣሎ ኣብ ዓድና፣ ተረዲእኹም? ንፍሩታ መዓልታዊ ኣይበልዑን እዮም። ቫይታሚን ሲ ከዓ ብሕልፊ ንቆለውዕ ድዩ ንዓበይቲ ከማን ኣገዳሲ እዩ። ውሱን ቫይታሚን ዲ፣ ሲ ማለት እየ። ኣብ ለሚን፣ ኣብ ኣራንሺ፣ ኣብ ገለ ኣብቲ ምፅፅ ምፅፅ ዝብል ዝርከብ እዩ። ኣብ ፓፕሪካ ከማን ግን ይርከብ እዩ። ሶ ኩሉ መፂፅ ማለት ኣይኮነን፣ ግን ወይ ሽኮራዊ ነገር ከማን ብዙሕ ቫይታሚን ሲ ኣለዎ ማለት እዩ። ተረዲእኹምኒ? ከም በዓል ፓፕሪካ ሽኮራዊ ዝብሎ ዘለኹ። ሕጂ እሱ እንድሕር ወሲድኩም እዚ ካይሳ ናትሮን ነቲ ኣብ ነብስኹም ዘሎ ረኽሲ የጉድሎ ማለት እዩ። ሕጂ ኣብ ዓድና እንድሕር ኣስተብሂልኩም ተውሳስ፣ እዚ ተውሳስ ንብሎ እንድሕር ፀጉሮም ተላፅዮም ኣብ ፀጉሮም ከማን ትሪኦ ኢኻ፣ ኣብቲ ርእሶም ወይ ኣብ ቆርበቶም፣ ኣብ ገጾም፣ ብዙሕ ግዜ ኣብ ገጾም ኢኻ ትሪኦ። እዚ ሕጂ ሓደ ምልክት ናይ ፒልስ እዩ። ኣልሶ ኣብቲ ነብሶም ስኒ ፒልስ ኣሎ። ሶ ኖርማል ከዓኒ ሲሪየስ ወሲድካ ክትሕውዮ ይግብኣካ እዩ ነይሩ። ብርከ ከምኡ እንድሕር ቀፂሉ ነቲ ኢሙን ሲስተም ናቶም ከማን ፅቡቅ ኣይኮነን። ዝበለፀ ኩሉ ግዜ እሱ ከማን ብብዙሕ ነገር ቀሊል ነገር ክትገብሮ ክትዕርዮ ምኽኣልካ። ኣብኡ ከማን ብዙሕ ኣገባብ ኣሎ። ንኣብነት እዚ ንሻሂ ንጥቀመሉ ኩሉ ከማን ካብኡ እንድሕር ሰቲኻ እዚ ቀመማት፣ እዚ ቅንፍር ድዩ፣ እቲ ፅምድ፣ እቲ ዕንጨይቲ ዝመስል ድዩ ገለ፣ እዚታት ፅቡቅ ወይ እሱ ትለኽዮ ወይ ፃዕዳ ሽጉርቲ ከማን ቁርፅ ቁርፅ ኣቢልካ። ፃዕዳ ሽጉርቲ by the way ንፀላም ከብድኻ ከማን very good እዩ፣ ፅቡቅ እዩ። ቆራሪፅካ ሽዑ 10 ደቂቕ ኣይትትንክፎን። ድሕሪ 10 ደቂቕ ሽዑ ኣሎ ኣብኡ ፍሉይ፣ ምስ ቆራርፅካዮ ዝፍጠር ኣብቲ ፃዕዳ ሽጉርቲ ምስ ንፋስ ምስ ተሓወሰ እቲ ፃዕዳ ሽጉርቲ ብኸምኡ ከዓ ሞር ኣብ ነብስኻ ዝስራሕ ኣሎ ማለት እዩ። ንፃዕዳ እዚኣ ፀላም ከብድኻ ዝሕግዛን ንደምካ ዘፅርዮን፣ ኢቭን ኣንፃር ካንሰር እዩ ዝበሃል ፃዕዳ ሽጉርቲ። መዓልታዊ ንደምካ ከዓ ፅቡቅ ዝኾነ መዓልታዊ ንእሽተይ ሓንቲ፣ ከም ከኒና ማይ ጌርካ ትሰትዮ ማለት እዩ። እንድሕር ክኢልካዮ ግን ኩሉ ሰብ ኣይሰማምዖን እዩ። መዓንጥኡ ገሊኡ ሰብ ጭራሽ ብርቱዕ ስለ ዝኾነ ፃዕዳ ሽጉርቲ ከይቆለኻ ማለት እዩ። ቁርፅ ቁርፅ ኣቢልካ 10 ደቂቕ ትፅበይ፣ ማይ ጌርካ ትሰትዮ። ፈትንዎ። ብሕልፊ እዚ ፉንጊ፣ እዚ፣ ረኽሲ ገለ እንድሕር ኣለካ ከማን ፅቡቅ እዩ። ንባዕሉ ኣብ ፀጉርካ ረኽሲ እንድሕር ኣለካ ፃዕዳ ሽጉርቲ ልኸዮ ይበሃል። ስለምንታይ? ስለ እቲ፣ ጥሪኡ፣ ጥሪኡ፣ ያ፣ እንድሕር ብጥሪኡ ክትበልዖ ዘይከኣልካ ከማን ሓፃር ቁልው ቁልው ኣቢልካ ሓፂር ኢኻ ግን ትቆልዎ፣ ከምዚ ናይ ሓበሻ ኣይኮንካን። ኣብኣ ከለኻ ከማን ምስ ተቆለዎ እንድሕር ዝያዳ ክትበልዖ ትኽእል ኮንካ ንመዓንጣኻ ከዓ ዝያዳ ኦኬ ኮይኑ ከምኡ ጌርካ ከማን ክትበልዖ ትኽእል ኢኻ ማለት እዩ። ከይትሽይብ ቀልጢፍካ ከማን ንብዙሕ ነገር እዩ ፃዕዳ ሽጉርቲ። Anyway፣ so ግን እቲአን፣ ብኣምሆይ ዝበልኩኹምን ካልእ ተወሳኺ ከዓ ክነግረኩም ይደሊ ኣብዚ ማለት እዩ። እዚ ከዓ ሓላፍነት ኩላትና እዩ። ንነብስናስ ንባዕልና ክንሕግዛ፣ ምስ ሓመምና ኣብ ክንዲ ናብ ሓኪም ንኸይድ ኣፍልጦ ክነፍጥር፣ ክነጥሪ ወይ ከም ነብስና መዓስ ከመይ ጌርና ክንሕግዛ ንኽእል። ብርከ ኣብዚ ዓዲ እንድሕር ሓኪም ከድካ ፒልስ ኣለኒ፣ እዚ ፉንጊ ኣለኒ እንድሕር ኢልካ ኣብኣ ከሎም ኣንቲቢዮቲካ እዮም ዝህቡኻ። ብኣምሆይ ሕጂ ሓደ ሓውና እንታይ ኢለኒ፣ ክላእ ኣጣዒስኒ ከማን ሰዓል ሓሚመ ነይረስ ኣብኣ ከሎ ኣንቲቢዮቲካ ሂብኒ፣ ካብ ሸዓ መዓንጣይ ተቐሪፀ፣ መዓንጣይ ኣይጠዓኹን ኣለኹ፣ እንታይ ከም ዝኾንኩ ብጣዕሚ ተሸጊረ ኣለኹ መዓንጣይ። ስለምንታይ ኣንቲቢዮቲካ ነቲ ክፉእ ባክቴርየን ጥራይ ኣይኮነን ዝቐትል እያ። ኣንቲቢዮቲካ ብኸምኡ ይበሃል፣ ንኹሉ እዩ ዝቐትል። ተረዲእኩምኒ? ብርቱዕ እዩ። ሶ ኣብቲ ድማ እቲ ሓደገኛ ከዓ ኣንቲቢዮቲካ ቀጻሊ ብዘይጠቅም ነገር እንድሕር ትወስድ ኮንካ ኣብቲ ናይ ብሓቂ ዘድልየካ ዝኾነ ከቢድ ናይ ባክቴርየን፣ ብባክቴርየን፣ ሰንኪ ባክቴርየን ዝሓመምካሉ እንድሕር ወሲድካ ኣብ ነብስኻ ኣይሰርሕን እዩ። ብርከ ነብስኻ ለሚድዎ እዩ። ተረዲኹምኒ? 10 ግዜ ሰዓል ሓሚመ ገለገለ ኢልካ እንድሕር ብርከ እቲኦም ሓካዮም ከዓ በቃ እሲኦም ዝፅሕፉልካ። ብሕጊ ኣይፍቀደሎምኒ። By the way፣ ቅድም ክፍትሽዎ ኣለዎም። ናይ ብሓቂ ባክቴርየን ኣለካ ድዩ? ብሰንኪ ባክቴርየን ድዩ? ብሰንኪ ቫይረስ እቲ ሰዓል ሓሚምካ ዘለኻ? ከምኡ ኣይገብሩን እዮም። ብሕጊ ሕጂ ከምኡ እዮም እዩ ዝብሎም እቲ መንግስቲ። ብርከ ሰብ ብብዝሒ ኣንቲቢዮቲካ ስለ ዝወስድ እቲ ገሊኡ ናይ ብሓቂ ዘድልዮ፣ ኣንቲቢዮቲካ ከቢድ ዝሓመመሉ ሽዑ ምስራሕ ይኣብዮ። ተረዲኹምኒ? ሬሲስተንት ይኾኑ እቲ ባክቴርያ፣ እቲኦም፣ እቲ ነብስኻ ሬሲስተንት ይኸውን። ብርከ ነብስኻ ለሚድዎ። ተረዲኹምኒ? ስለዚ ሕክምና ኣነ ኣይቃወሙን እዩ። ምኽያድ ፅቡቅ እዩ፣ ቼክ ኣፕ ምግባር ፅቡቅ እዩ፣ ምፍላጥ ፅቡቅ እዩ፣ ናትካ ደም ከመይ ኣሎ እንታይ ኩሉ ምፍላጥ ፅቡቅ እዩ። ዝኾነ ዝሃቡኻ ግን ሂብኒ ሓኪም ኢልኒ ኢልካ ናትካ ወስን። ኩሉ ግዜ እየ ዝብለኩም፣ እዚ ሓውና ሕጂ ናተይ ፎሎዋ እዩ፣ ግን ኣጋጣሚ ከምኡ ገይሩ፣ ኣብ ክንደይ ቪድዮ ግን ከምኡ ኢለ ኣለኹ። ተረዲኹምኒ? ሶ እቲ ቪድዮ ስምዕዎ ጥራይ ክብል ዝኽእል ኣነ እቲ ዓቕመይ ይነግረኩም ኣለኹ። ካብኡ ወፃኢ ግን I don't know። ሶ anyway፣ ሕጂ እንታይ ክትገብር ትኽእል ከዓ፣ by the way፣ እቲ ኣንቲቢዮቲካ፣ ብሰንኪ ኣንቲቢዮቲካ እንድሕር ከምኡ ኮይንካ መዓንጣኻ ሕጂ ሓሚምካ ኣለኻ፣ ንዕኡ ዝበልክዎ እዩ። ሕጂ ንኣብነት ኣጋጣሚ፣ ኣፕል ኤሲክ፣ ኣፕል ኤሲክ ተሓጋዚ እዩ። መጀመርያ ክትፀልኦ ትኽእል ኢኻ። እቲ ስዋ ዝመስል ኣፕል ኤሲክ ኣብ ኣልዲ ኣብ ዝኾነ ኣሎ። ኣፕል ቪኒገር፣ ኣፕል ቪኒገር ይበሃል። እዚ ኣቸቶ፣ ዲሜለ፣ እዚ፣ ኣቸቶ ናይ ክስታይ ማለት እዩ፣ ናይ ትፋሕ ማለት እዩ። ተረዲእኩምኒ? ሶ እሱ ክትገዝእ ትኽእል ኢኻ። እሱ ገዚእኻ ስዋ ዝመስል፣ እቲ ፅሩይ ዘይኮነ ስዋ ዝመስል፣ ያ፣ እቲ ክስታይ ዘለዎ። እሱ ሰቲኻ መዓልታዊ ንእሽተይ ሓንቲ ማንካ ክሳብ ክልተ ማንካ ናይ ንግሆ ድዩ ናይ ቀትሪ ናይ ምሸት እንድሕር ደሊኻ ከማን ክልተ ግዜ ኣብ መዓልቲ ክትሰትዮ ትኽእል ኢኻ። ቁሩብ ግን በርከ ክሳብ ውፅኣት ክሕዘካ ክእል እዩ። በርከ ነብስኻ ብደንቢ እዩ ዘፅርዮ እሱ ከማን። እሱ ቀፃሊ እንድሕር ጌርካ ፅቡቅ እዩ ንብዙሕ ነገር። ቫይታሚን ሲ ኣለዎ። ከምዚ ዝብለኩም ዘለኹ ንመዓንጣኻ ኢቭን እንድሕር ጋስትሪቲስ ኣላትካ እሱ መፂጥ እዩ ምሽ ከመይ ጌራ ደኣ ንጋስትሪቲስ ይዕሪ ትብል፣ ግን ይዕርዮ እዩ። ጋስትሪቲስ እንድሕር ኣለካ እሱ ብጣዕሚ ፅቡቅ እዩ። ኩላትኩም ከምኡ ፈትንዎ። ዘይሓመመ ከማን ይፈትኖ። በርከ ብሕልፊ እንድሕር ተኸቲብካ ከማን እዚ ኢታ ፅቡቅ በርከ ነቲ ደምካ ክስታይ ይገብሮ እዩ። እዚ ከምቲ ኣብቲ ናይ ክታበት ዘረዳእኹኹም ከም በዓል ኣፕል ኤሲክ ነቲ ደምካ የፅርዮ እዩ። ካብቲ ዕንኩርኩር ዝብል እቲ ክታበት እንድሕር ከምኡ ገይርልካ ኣሎ ካብኡ ክትወፅእ መታን እያ። And in any case ፅቡቅ እዩ። ኣይጎድኣካን እዩ ብሓፂሩ። ኩሉ ግዜ ኣፕል ኤሲክ ከዓ ክህልወካ ንብዙሕ ነገር ንፀጉርኻ መታን ከይባታተኽ ኢልካ ከማን ድሕሪ ምሕፃብካ ፀጉርኻ ምሽ ብዙሕ ጨው ኣለዎ እቲ ማይ ኣብ መወዳእታ ኣፕል ኤሲክ ቁሩብ ጌርካ ባዕልኻ ትውስን። ኣብ 1 ሊትሮ ክስታይ ንእሽተይ ክስታይ ትገብር፣ ሳንኬሎ ንእሽተይ ወይ ዝኾነ ብኬሪ ሓደ ክስታይ 1 ሊትሮ ሽዑኡ ቁሩብ ካብኡ ጌርካ ንፀጉርኻ ኣብ መወዳእታ ካብቲ እቲ ጨው ተልግሶ ማለት እዩ። ጨው በቲ ካልክ ዝመፃካ ካልቾ ዝበሃል፣ እሱ እዩ ከዓ ዘሰባብሮ ፀጉርና። ነቲ ፀጉርና ድዩ ነቲ ቆርበት ርእስና ብጣዕሚ ፅቡቅ እዩ። እሱ ከማን ወይ ፎርፎራ እንድሕር ኣለካ ከማን ይሕግዞ እዩ። እሱ ዓቂንካ ባዕልኻ ክንደይ ክገብር ገለ ኣብ ክንዲ ትብል ከምቲ ዝመስለካ ማለት እዩ። ኣብ 1 ሊትሮ ክሳብ ያ I don't know ኣነ ብዓይነይ ክስታይ ዝገብሮ፣ ሰለስተ ማንካ ድዩ ኣርባዕተ ማንካ ዓበይቲ ማለት እዩ ኣብኡ ክትገብር ትኽእል ኢኻ። ሶ ኤኒ ቆርበትካ ከማን ትሪኦ ኢኻ እንድሕር ገፅካ ምስኡ ተሓፂብካ ከማን ብጣዕሚ የፅርዮ እዩ። በቃ ብሓፂሩ፣ ኣቸቶ እንድዩ ግን ብዙሕ ቫይታሚን ዘለዎ ከዓኒ ማለት እዩ። ንባዕሉ ንእሽተይ ክልተ መፅሓፍቲ ኣለዋኒ ብዛዕባ ኣፕል ኤሲክ ጥራይ ብዙሕ ነገር ኢኻ ትጥቀመሉ ትኽእል። In any case እዚአን ግን ክነግረኩም ይደሊ። ኤንዳን ካልእ ከዓኒ እቲ በብሓደ ንገርና ትብሉ ንከለኹም ኣሕዋተይ ንዓይ ከቢድ እዩ። ኣብ ሓደ ቪድዮ ብዙሕ ቃላት እየ ዝብል ኣይዝክሮን እየ ከማን። ሕጂ ዕዮ ገዛ እዚ ናትኩም እዩ። እቲ ዝበልክዎ ኣብ ታሕቲ ክትፅሕፍዎ። እንድሕር ልክዕ ዘይፀሓፍካዮ ከማን ፀገም የብለይን፣ መሊሰ ከምዚኣ ትብል ወይ ካልእ ሰብካ ከማን ክእርመካ ክእል እዩ። እዚ ቻነል እዚ ሓደ ክርዳኣና ዘለዎ ኣሕዋተይ ናተይ ቻነል ጥራይ ኣይኮነን። ክሳብ ሕጂ ኣነ ወላ ሓደ ይረኽበሉን እየ። ነቲ ሕብረተሰብ ግን ስለ ከፍልጦ ዝደሊ እየ ዝገብሮ ዘለኹ። ስለዚ ብነፃ ከዓን እዩ። ሶ ኣነ ሕጂ ናይ ግድን ኣብኡ ሊስታ ክገብረልካ መሊሰ ኮፍ ኢለ እዝን እዝን እዩ ከምዚ ተጠቐመሉ መሊሰ ብታሕቲ ክፅሕፈልካ ኣይክእልን እየ። ተረዲኹምኒ? ሶ እቲ ዝበለፀ ንዓኻ ከማን ክትሰምዕ ከለኻ መታን ክተፅንዕ ከለኻ ከም መፅናዕቲ እንድዩ ዝኢታት ሕጂ፣ ክትሕዞ ኣብ ሂወትካ ክትጥቀመሉ እንድየ ዝነግረካ ዘለኹ። እንድሕር ፅሒፍካዮ ከዓ ዝኾነ ነገር ዝያዳ ክትሕዞ ኢኻ። ተረዲኹምኒ? ንክትሕዞ ኢልካ እንታይ ትገብር? ባዕልኻ ኣብ ታሕቲ ትፅሕፎ። ንኻልኦት ኢልካ ከዓኒ ሕጂ ንኣብነት ገሊኡ ብጀርመን ይብለኩም፣ ገሊኡ ብእንግሊዝ ይነግረኩም ኣለኹ ምሽ? ሶ ኩላትኩም ጀርመን ትፅሕፉ ኣብ ታሕቲ ትፅሕፉልና፣ እንግሊዝ ትፅሕፉ ብእንግሊዝ ትፅሕፍዎ፣ ጥልያን ትኽእሉ ብጥልያን ትፅሕፍዎ፣ ብትግርኛ ከዓ ዝበለፀ ተወሳኺ እንድሕር ፅሒፍኩምሉ ኩሉ። ሽዑ እቲ ኩሉ ሰብ ኣብኡ እንዳረኣየ እቲ ኣብ ቪድዮ ክሰምዓ ይኽእል እዩ፣ ኣብኡ እንዳንበበ ከዓኒ። ተረዲኹምኒ? ብርግዕ ኣነ ሕጂስኒ እዚ ፀሓፍለይ፣ እቲ ዝበልክዮ ፀሓፍለይ ክትብሉኒ ከለኹስ ኣየናይ ኢኸ ክፅሕፈልኩም? ሶ ፕሊዝ ኣብዚኣ ከዓ ተረድኡኒ። ኣነ ኩሉ መሊሰ ቸክ ክገብር ብሰለስተ ኣርባዕተ ቋንቋ ክነግረኩም፣ ብትግርኛ ስለ ዘይፈልጦ በቲ ዓቕመይ ይነግረኩም ኣለኹ። እስኻትኩም ከዓ ኩላትኩም ኣብ ታሕቲ ተሓጋገዙ። እቲ ኮመንት ከዓ ፈትሽዎ። ናይ ካልኦት ሕቶ እንድሕር ኣሎ ምናልባት ንዓኻ ዝያዳ ተረዲእካ ኣሎ፣ እዚኣ ማለት እያ ኣብቲ ቪድዮ ከምዚ ኢላ ነይራ ኢልካ ኣብ ታሕቲ ትፅሕፉ ትምልሰሉን። ኣነ ኣይኮንኩን ናይ ግድን ዝምልሰልካ። By the way እዚኣ ከዓ መሊሰ ክደግመልኩም። ብርከ ከምዚ ክስታይ እንዲኹም I don't know ገሊኹም ሽዑ ብዋትስኣፕ ትፅሕፉለይ፣ እቲኦም ናተይ ዋትስኣፕ ዘለኩም እዚኣ ከመያ እቲኣ ከመያ። ሕጅስ ኖ ሶሪ ያ ይቕሬታ፣ እዚ ናትካ ቻነል ክፈት እሞ ሽዑ ምናልባት ዝያዳ ክርዳእካ እዩ ናተይ ነጥቢ። እንድሕር ሕጂ እዚኣ ደስ ዘይበለትካ እዚኣ ነጥቢ እያ እቲ ዘለኻ እየ ዝብል ኣነ ሓቂ ሓየሽ። ሶ ኣባኹም ሽዑ ንሪኦ ክንደይካ ክትፅሕፍ ኣለዉ ከማን ክንደይ ቻነል ሓደ ዘይምልሱ፣ ኣነ ከማን ክንደይ የመሊሰ ብሕጂ። ግን ሓንሳ ሓንሳ ይገርመኒ። እስኻ ከዓኒስ ከምኡ እንዳሓተትካ ከመን ኣልሜኖ ብካልእ ከዓ ክትሕግዘኒ ይግባኣካ። በቲ ናተይ ግዜ እቲኣ ቪድዮ ይሰርሓልካ ኣለኹ፣ በቲ ሕቶታት መዓት ትሓድጉለይ ኣለኹም ብዋትስኣፕ ድዩ ብገለ፣ በቲ ከዓኒ ሓደ ትሕግዙን ኢኹም። እዚኣ ከዓ መሊሰ ክደግመልኩም እየ። እዚ ከዓ ኣይከውን እዩ። You know, you have also to give something። እዚኣ ከዓ ከም ተወሳኺ ክብለኩም ይደሊ። ኩሉ ግዜ እሱ እንድዩ ዝገርመኒ፣ ሓቂ ሓይሽ፣ ትፅቢት ኣለና፣ ንሕና ግን እንታይ ንገብር ኣለና፣ you know? So ስለዚ ኣብኣ እንድሕር ዘይመለስኩልኩም ብጌጋ ከይትርድእዎ። ዝሓተተ ፅቡቕ እንድዩ፣ ግን ካባይ ከዓ ኣይትፀበዩ፣ ካልእ ሰብ ከዓ ይሓግዘኩም። By the way, community page ከፊቶም ኣለዉ። እዚኦም ዩቱብ ፈትሽዎ፣ community page ኢልካ please check ግበርዎ። ብሕልፊ ብክስታይ ጥራይ ግን ዝሰርሕ ከምቲ ዝተረድኣኒ እቲኣ ኣፕሊኬሽን ናይ ዩቱብ ተድልየካ እያ። ሕጂ ኣብቲ community page ናትካ ሓሳብ፣ ናትካ ርእይቶ ኣብዚ ቪድዮታተይ ከማን ክትፅሕፍ ትኽእል ኢኻ፣ ፖስት ክትገብር ትኽእል ኢኻ ኣብኡ ከም ድላይካ። ከም ናይ እንታይ ዝበሃል፣ ከም ናይ ፌስቡክ ማለት እዩ፣ ከም ናይ ፌስቡክ ፔጅ ኣነ ሕጂ ከፊተዮ ኣለኹ። እስኻትኩም ክትፅሕፉ ግን of course only እቲኦም ፎሎዋ፣ ከምኡ እዩ ኣውቶማቲክሊ፣ በርከ ዝኾነ መፃኢ ሓላፊ መገዲ ኣብኡ ክፅሕፍ ኣይፍቀደሉን እዩ። Only እቲኦም ፎሎ ዝበሉኒ ድማ፣ ሎሚ ፎሎ ዘይበሉኒ ዘይኮነስ ናይ ቅድሚ ሕጂ ፎሎ ዝበሉኒ እዮም። ንስኻ ውሱን ግዜ ፎሎ ዝበልካኒ ጥራይ ካብኡ ክትፅሕፍ ትኽእል። እቲ ሕጊ ከምኡ እዩ ማለት እዩ። And of course ከዓ እቲኦም ቅድሚ ሕጂ ክፉእ ዘይፀሓፉ ጥራይ እዮም ክፅሕፉ ዝኽእሉ ኣብኡ እያ። ገሊኦም ብሎክ ዝገበርክዎም ኣለዉ፣ ውሑዳት እዮም ግን ንማለት እዩ። እሳቶም ከዓ ከይገርሞም እንታይ ደኣ ፎሎ ኢለያ እንደ ቀደም ብሎክ እንድሕር ኢለካ ኣለኹ ክትገብር ኣይትኽእልን ኢኻ። ኣብ ታሕቲ ከማን I think ክትፅሕፍ ኣይትኽእልን ኢኻ። Anyway ደሓን። So እዚ ከማን እቲ ምጥንቃቕ ፅቡቅ እዩ። ዝኾነ ነገር ኣብኡ ክትገብሩ ከለኹም ፖስት እንድሕር ጌርኩም ከዓ ጥዑይ እንድሕር ኮይኑ ጥራይ እዩ። ብርኪ ኣነ ከማን ቼክ ኣፕ ክገብሮ እየ፣ እንድሕር ዘይከውን ኮይኑ ኣይ ክድምስሶ ኣለኒ of course, you know። ግን ፅቡቅ ይብሎ፣ በርከ እስኻ ከማን ናትካ ሓሳብ ድዩ ናትካ ኢንስፒሬሽን ድዩ ንሕና ከመይ ጌርና ማለትስ ወይ ዝኾነ ሕቶ እንድሕር ኣለካ ካብ ወፃኢ ካብዚ ናተይ ቶፒክ ከማን እንድሕር ኩላትና ኣክቲቭ ኮይንና ኣብኡ ነንሕድና ክንተሓጋገዝ ንኽእል ኢና፣ you know። ብርከ እዚ ምትሕግጋዝ ወይ ምምላስ ናተይ ሓላፍነት ጥራይ ኣይኮነን። ሓደ ካብቲ ሕብረተሰብና ሕቶ እንድሕር ኣለዎ ኩላትና ሓላፍነት ኣለዋ። እዚኣ ቻነል እዚኣስ ኣጆና ቻነል ናታ ጥራያ እሞ እሳ ጥራያ ትምልስ ዝብል ሕጊ የለን። እቲ ሕብረተሰብና ከዓ ክዓቢ እንድሕር ደሊናዮ ብዝኾነ ብናይ ጥዕና ድዩ ብናይ ፋይናንሽል ድዩ ብናይ ሕጊ ድዩ ብዙሕ ፀገም ኣሎ። ብዙሓት እዮም ከዓ ዝፅሕፉለይ ገና ኣነ በጃኹም ኣይትፅሓፉለይ እንዳበልኩ። እዚኣ ፔጅ ግን ፈትየያ ብእውነት፣ ምናልባት ክትሕግዘና እያ፣ ግን ክንጥቀመሉ ኣለና ከዓ። ሓቂ ሓይሽ ኣነ ክሳብ ሕጂ እቲ ዝገርመኒ እንታይ ኣለዎ ድዩ እንድሕር ሓጊዝኪ ዝብሉ ኣለዉ ብዙሓት ምሽቶ ኣባይ ሕጂ እንታይ ኣለዎ ድዩ እስኻ ከ እንተሓጊዝካ ከዓ ክብለካ ይደሊ እቲ ከምኡ ትብል። በርከ ክሳብ ሕጂ ኣይ ከምኡ ይረኣኹን። ከምዚ ኣብ ካልእ ናይ ካልኦት ቻነል ዝርኢ ከምዚ ኮይነ ኣብ ናይ እንግሊዛውያን ወይ ናይ ካልእ ዓሌት ከማን ነንሕዶም ይተሓጋገዙ ኣብቲ ኮመንት፣ ከምዚ ግበር፣ ከምዚ ፍጠር፣ ከምዚ ተመክሮ ኣለኒ፣ ናብዚ ከምዚ ኺድ፣ ከምኡ እዩ። ብእውነት ኣነ ይገርመኒ ናትና፣ ኣነ ብዙሕ ኣይረኣኹን፣ ብጣዕሚ ውሑድ እየ ርኤ። ምናልባት ኣብቲ ናተይ ቲክቶክ ከማን ሓደ ኣብኡ ዝያዳ ኣሎ፣ ሰብ ከ ኣብኡ እዩ ዘሎ። ግን ኣነ ሕጂ እቲ ሰብ ኣብኡ ጥራይ ስለ ዝምልሰልኩም ኣብ ቲክቶክ ጥራይ ኮፍ ኢለ ክውዕል ማለት ከ ኣይኮነን፣ you know። So ስለዚ እቲ ያ ኣብ ከምኡ ከዓስ ሞ ኣክቲቭ ክንከውን ኣለና። እስኻ ሓገዝ እንድሕር ደሊኻ ሎሚ ኣየድልየካን እዩ፣ ፅባሕ ንኮ የድልየካ እዩ። ሎሚ ከዓ ንኻልእ ሓጊዝካ እንተፀኒሕካ ፅቡቅ እዩ ብሓፂሩ። Anyway ሕጂ በብሓደ እቲአን ነጥብታት ክነግረኩም እየ፣ ኣብ ታሕቲ ፀሓፍዎን ሽዑኡ ክደግመን እየ። ግን ሓቂ ሓይሽ እዚ ክብለኩም ከለኹ by the way ሓደ ካብ ብዙሕ እዩ ያ። እዚ ጥራይ እዩ ንፀላም ከብዲ ዝሕግዝ ኣይኮነን ያ። እቲ ፀላም ከብዲ ከመይ ጌርና ክንመሓይሾ ንኽእል እንዲ ትሕቶ ነይሩ። ኣብቲ ሓደ ቪድዮ ኢለዮ እንዴ፣ ኣብዚ ከዓ ክደግመልኩም እየ። ኣብ ታሕቲ ከዓ ፀሓፉ ክብለኩም፣ ኣብቲ ኮሚኒቲ ፔጅ ድዩ ኣብ ዝኾነ ን30 መዓልቲ ከዓ ኩሉ ፈትንዎ። እዚ ኣመጋግባ ኣብቲ ናትኩም ህይወት ክትገብሩ ፈትኑ ማለት እዩ። ያ ብሕልፊ እቲኦም ኬባብ፣ በርገር ኪንግ፣ እዚ ሃምበርገር ጥራይ ብዝያዳ ትበልዑ፣ it's not good ነቲኣ ፀላም ከብድኹም። ሬድ ቡል፣ ኣልኮሆል ብብዝሒ ወይ ድማ እዚ ዕሹግ መግቢ፣ እዚኢታት ኩሉ እቲ ኔቹራል ዘይኮነ፣ በብሓደ ከማን ክትብሎ ይትኽእል ኢኻ፣ ኔቹራል ዘይኮነ ጽቡቕ ኣይኮነን እያ። And even ኣብ ብዙሕ ከማን ዝርኢ ኣብ ሓበሻ ዝገርመኒ ግን ኣይንሓስበሉን እያ። ኢቭን እዚ መሕፀቢ ኣቑሑት ድዩ፣ እዚ መወልወሊ ድዩ፣ ኬሚካል፣ እዚ ኩሉ ኬሚካል፣ እቲ ንኣብነት ንሕና ብዙሕ ንጥቀመሉ ኣብ ገዛና ከማን ኣለዉ ማለት እቲኦም ንገሊኦም ሰባት ዝበልክዎም ኣብ ቤተሰበይ፣ እዚ ብሊችንግ ንኣብነት እያ፣ እዚ ናይ ፃዕዳ መግበሪ ዝኾነ ነገር፣ እዚ ብሊችንግ፣ ብላይሽሚትል ይበሃል ብጀርመን። እሱኢታት ሕጂ ማራ ሓደገኛ ኣሕዋተይ እያ። ብኡ ከዓ ኣብ ኢድና እንድሕር እቲና፣ እቲ ኣብቲ ብኢድና በቲ ኣብ ደምና ተኺሉ እዩ ዝኣቱ። እዚ ኩሉ ናይ መሕፀቢ ዝኾነ ነገር፣ ኦሞ ድዩ ገለ ድዩ፣ ብኸምኡ እሱኢታት ከዓ ዝኾነ ኣብ ባንዮ ንጥቀመሉ ገለ ብኣቸቶ ክትገብሮ ትኽእል ኢኻ። ታፍል ኤሲግ ኣለካ፣ ቨሪ ሲምፕል። ታፍል ኤሲግ ጌርካ ብዙሕ ነገር ክትሓፅብ ትኽእል ኢኻ። ኣይድሌካን እዩ እዚ ኩሉ ኬሚካል፣ 4 ቅርሺ ዶ፣ 5 ቅርሺ ዶ፣ 3 ቅርሺ ዶ ተጥፍእ ኣለዉ፣ ብዙሕ ኣየድሌካን እዩ። እዚ ኣብቲ ማሽን ትገብሮ ምስቲ ክዳውንትኻ፣ ኣብ ገሊኦም ሰባት ርኢ ኣለኹ ብሓበሻ ከምዚ በቃ ጥዑም እዩ ዝጨኑ፣ ከምዚ ያ ዝተፈላለየ ኣለዉ፣ ቫይሽፒላ ግን ካልእ ኸ ኣሎ፣ ከምዚ ንኣሽቱ ባላንቺና ዝመስላ፣ ኣብኡ ትእትዎ እሱኢታት ኬሚካል እዩ። ኣብ ነብስኻ ሽዑ በቲ ክዳውንትኻ ኣብ ደምካ እዩ ዝኣቱ ኣሕዋተይ። እዚኢታት ከማን ንጸላም ከብትኻ ኦፍ ኮርስ ጽቡቕ ኣይኮነን። ኩሉ መሕጸቢ ዘይድሊ ንቐንሶ፣ ብጣዕሚ ንቐንሶ። ኣየድልየናን እዩ፣ መብዛሕትኡ ኣየድልየካን እዩ። ብኣቸቶ ድዩ ብኻልእ ክትገብሮ ትኽእል ኢኻ። እዚ ከዓ ክብለኩም ይደሊ ኣብ እግሪ መገደይ በርከ ወይ ድማ 10 ግዜ ክሬም ድዩ ገለ ኣብኡ ከማን ኣፕሊኬሽን ኣሎ፣ ዝተፈላለየ ኣፕሊኬሽን ኣለዋ፣ ክትፍትሾ ትኽእል። ክሳብ ክንደይ ጽቡቕ ዘይኮነ ክስታይ ኣለዎ እቲ ክሬም ናትካ ትጥቀመሉ፣ ብዙሕ ኣየድልየካን እዩ። ኮኮናት ኦይል እንድሕር ተጠቒምካ ኢትስ ፋይን። ወላ ሓደ፣ ሼያ ቡታ፣ እሱ ጌርካ፣ ንኣብነት ሽዑ ድሕሪኡ እንድሕር ተሓጺብካ ጽቡቕ እዩ። በርከ እቲ ሼያ ቡታ ጥዑም ኣይኮነን ጨንኡ ሓቂ ሓይሽ፣ ግን እሱ እንድሕር ጌርካ ሽዑ ድሕሪኡ ተሓጺብካ ኢትስ ኦኬ። ነብስኻ ክስሕቦ ኣለዎ ኦፍ ኮርስ ያ። ኔቹራል ዘይቲ እኹል እዩ ንነብስኻ ንኣብነት እያ። እዚ ኩሉ ካልእ ኣየድልን እዩ ብሓጺሩ። ሜይቢ ንበይኑ ክስታይ ቪድዮ ክገብረልኩም ኢና ከምኡ። ሕጂ ግን ኣብቲ መግቢ ክንኣቱ ምሽ፣ ኦፍ ኮርስ ጅርጅር ዝኾነ ዕረ ዝጥዕም እዚ ሓምሊ የሕምልቲ በዓል ብሮኮሊ ድዩ ሌቨንሳን፣ እዚ ሌቨንሳን ማለት እዚ ሽኮርያ ማለት እዩ። በቃ ዝኾነ ዕረ ዕረ ዝጥዕም ካብቲ የሕምልቲ ቀጠልያ ብጣዕሚ ጽቡቕ እዩ። ከምኡ ከዓኒ ጸዓሳ ኦሜጋ 3 ዘለዎ ከዓ ዓሳ ድዩ በዓል ሽያ ሳምን ድዩ እዚ እንጣጢዕ፣ እንጣጢዕ ከዓ ባይ ዘ ወይ ብዙሕ ሓዊ ክትገብረሉ የብልካን። ሓዊ እንድሕር ኣብዚሕካሉ ኢትስ ኖት ጉድ ባይ ዘ ወይ። ውሑድ ሓዊ እዩ ዘድልዮ። በቲ ናይ ብሓቂ ንጥዕና ዝሕግዘካ እዩ ዝበሃል። ኣብ ናይ ዓድና ቁሩብ ሓዊ ነብዝሓሉ ኢና መስለኒ። ኣብኡ ከዓ ኣርሙን እንድሕር ተጋጌ ሓዊ ጎደሎ እንድሕር ጌርካዮ ዝበለጸ ንጥዕናኻ። ቫልኑስ፣ ዋልናት፣ እዚ ከምዚ ፉል ዓይነት እሱኢታት ኩሉ ዝተፈላለየ ጽቡቕ እዩ። ኦላይቭ ኦይል ጥዑይ እንድሕር ኮይኑ እቲ ኦሜጋ ድራይ ዘለዎ ላይን ኦይል ኩሉ ኦሜጋ ድራይ ዘለዎ ጽቡቕ እዩ። ሊንዝን እዚ እንታይ ዝበሃል ትምትሞ ገለ ዝተፈላለየ ምስ ትምትሞ ዝምድና ዘለዎ ከዓ እዚ ዓተራት፣ ዓተር እዩ ዝበሃል ብትግርኛ፣ እሱኢታት። ኤኒወይ ኦሜጋ 3 ዘለዎ፣ ቫይታሚን ሲ ዘለዎ፣ ዚንክ ዘለዎ መግብታት ብጣዕሚ ጽቡቕ እዩ ንጸላም ከብድኻ። ከምኡ ከዓኒ እዚ ጻዕዳ ሽጉርቲ ኢለኩም እየ፣ ጅንጅብል ድዩ፣ እዚ ቀመማት ናይ በዓል ቱርሙሊክ ማይ ጌርካ ንኮ ንኮ እንድሕር ሰቲኻ ብጣዕሚ ጽቡቕ እዩ። ንብዙሕ ነገር ከማን ደምትኻ ድዩ፣ ንደምካ ድዩ፣ ከማን እዚ ክረኽሲ እንድሕር ኣለካ ከማን ጽቡቕ እዩ። ኣብ እንድሕር ክታበት ኣለካ ከዓ ባይ ዘ ወይ ጽቡቕ እዩ። ኣብ ካልእ ከማን ቪድዮታት ገሊጸ ኣለኹ። ቱርሙሊክ ኤንድ ኦልሶ እዚ ኩርኩማ ማይ ጌርካ ትሰትዮ ንመዓንጣኻ ከዓኒ ዘበርትዖ። በርኪ መዓንጣኻ ከዓ ምስቲ ጸላም ከብዲ ከማን ዝተሓሓዘ እዩ። በርኪ መዓንጣኻ እንድሕር ጽቡቕ ትሰርሕ ኣላ፣ ጸላም ከብድኻ ማለትስኒ ጎደሎ ስራሕ ኣለዋ። እንድሕር ኩሉ ግዜ ግን ቀልቀል ይኣብየካ ኮይኑ ኢትስ ኖት ጉድ ዩ ኖው። ሶ ኩሉ ዝተኣሳሰረ እዩ። ስለዚ ኩሉ ግዜ መዓንጣኻ ከማን ዝሕግዞ ነገር ክትበልዕ ኣለካ፣ መታን ጸላም ከብድኻ ክትብርትዕ። ተረዲእኩምኒ? ርግኦ፣ እዚ ኬፊር፣ እዚ እንታይ ዝበሃል ከምዚ ርግኦ ዝትሰትዮ ትኽእል፣ እንታይ ዝበሃል ብትግርኛ ይፈልጦኒ፣ ከምዚ ኬፊር ዓይነት እያ። ስኢታት ፅቡቅ እዩ። ወይ ድማ እዚኦም ቱርኪ ዝሰትይዎ ረሲዕያ ሽማ ሕጂ፣ ሶሪ፣ ፀሓፍለይ ኣብ ታሕቲ፣ ኣብ ካልእ ግን ጠቂስያ ኣለኹ። ጠቂስያ ኣለኹ ብካልእ ረሲዐ ሕጂ ኣለኹ። እዚ ናይ ቱርኪ ዝሰትይዎ ከምዚ ርግኦ ዝመስል እሱ ፅቡቅ እዩ። ቡታሜጅ፣ ኬፊር and ኩብስኪያነ። ኩብስኪያነ ከዓ እዚ ናይ ዱባ፣ ንኣብነት ናይ ዱባ ክስታይ፣ ፍረ ዱባ። ዱባ ንባዕሉ by the way it's very healthy፣ ፅቡቅ እዩ። ግን እቲ ናይ ዱባ ፍረ ከማን ብጣዕሚ ንብዙሕ ነገር ፅቡቅ እዩ። ንቆርበትካ ድዩ ንብዙሕ ነገር፣ ሲንክ ከማን ኣለዎ እሱ ብብዝሒ እንድሕር ዘይተጋገኹ። ሶነን ብሉምን ኪያነ፣ እዚ ናይ ሳንፍላዋ ፍረ ፅቡቅ እዩ። ፒንየን ኪያነ፣ እዚ ፒንየን ኪያነ ትፈልጡ ኢኹም፣ ኣብ ፔስቶ ንጥቀመሉ። ፒንየን ኪያነ ኣብ ፔስቶ፣ እዚ ናይ ጀኖቫ መግቢ ፍሉጥ፣ እዚ ብባሲሊኩም ዝሰርሕዎ። ባሲሊኩም by the way it's even very good ንብዙሕ ነገር። ባሲሊኩም እቲ ቀጠልያ ኣብ ናይ ጥልያን ዝጥቀምሉ ምስ ሞትሳሬላ ድዩ ወይ እዚ ፔስቶ ዝሰርሕሉ ጥዑም ስኢታት ብጣዕሚ ንብዙሕ ክስታይ ነቲ ነብስኽና ይሕግዞ እዩ። ኢቭን ብባሲሊኩም ከማን ሻሂ ክትገብር ትኽእል ኢኻ፣ ግን ኣብ መግቢ ከማን እንድሕር በሊዕኻዮ ብጣዕሚ ጥዑም እዩ። ጨንኡን ገለን ትፈልጥዎ ትኾኑ። It's very healthy። ጠላይን እዮም ግን ብብዝሒ ዝጥቀምሉ። ኣብ ዝኾነ እዩ ዝበቁል፣ ኣብ ዓዲ ጥልያን ከማን ወይ ኣብ ገዛኻ ከማን ክስታይ ከምዚ ክትብቁሎ ትኽእል ኢኻ ባዕልኻ። ከምዚ ሕጂ ሓጋይ፣ ግሬፕ ፍሩት፣ ግሬፕ ፍሩት ከዓ ምስ ዝምድና ምስ ኣራንሽን ምስ ሌመን ዘለዎ እዩ፣ ለሚንን ዘለዎ እዩ። እሱ ከማን ፅቡቅ እዩ። እዚኢታት ኩሉ ኣብ ቀጻሊ መዓልታዊ እንድሕር ተጠቂምካሉ ፅቡቅ። እንዳን ኣርቲሾክ ኣብቲ ካልእ ቪድዮ ገሊፀ ኣለኹ፣ ናይ ጥልያን እዩ። ቺኮሬ፣ ቺኮሬ ከማን ከም ሳላጣ እዩ፣ ኣገዳሲ እዩ፣ ፅቡቅ እዩ። And ያ፣ ከምቲ ዝበልኩኹም ከዓኒ ማርየን ዲስትል፣ እሱ ንባዕሉ ከማን ፊዮሪ እዩ፣ ማለት ቆፅሊ እዩ፣ ግን ከም ሻሂ ክትሰትዮ ትኽእል ኢኻ። ብጣዕሚ ብጣዕሚ ካብቲ ቁፅሪ ሓደ ንፀላም ከብድኻ ዝሕግዞ እዩ፣ ወይ ድማ ከም ከኒና ክትወስዶ ትኽእል ኢኻ። And ከም ከኒና ከዓኒ መዓልታዊ ትወስዶ ማለት እዩ፣ ሓደ ይኣኽለካ እዩ። ሲንክ and ቫይታሚን ሲ ከማን ከም ከኒና ክትወስዶ ትኽእል ኢኻ፣ ግን ኣብ መግቢ ከማን ይርከብ እዩ። And እዚአን ሕጂ ብኣምሆይ ናብ ዓድና ሰዲደና ኣለኹ። ካይሳ ናትሮን፣ ማርየን ዲስትል፣ እዚ ንፀላም ከብድኻ፣ ሲንክ፣ ቫይታሚን ሲ and B ኮምፕሌክስ ዴፖ ከዓ ሰዲደ ኣለኹ። እዚ ኩሉ ቫይታሚን B1 ክሳብ B12። በርከ ብዙሕ ግዜ እዚ ኣሉሚኒየም እንድሕር ብብዝሒ ኣለካ ንሓንጎልካ ድዩ ነቲ ነርቭን ሲስተም ስለ ዘበላሽዎ B ኮምፕሌክስ ሰዲደሎም ኣለኹ። እቲ ኣሉሚኒየም ንፀላም ከብድኻ ጥራይ ኣይኮነን ሓደገኛ፣ ወይ ንደምካ ወይ ንኻልእ ሕማማት፣ ንሓንጎልካ ከዓኒ ኣብቲ ካልእ ቪድዮ ገሊፀዮ ኣለኹ። So ብኸምኡ ከዓ እሱ B ኮምፕሌክስ ሰዲደ ኣለኹ ማለት እዩ። እዚ ክብለኩም ከለኹ ብምንታይ ክተለልዮ ከዓ መሊሰ ክነግረኩም። እንድሕር ከምኡ ፀገም ኣለካ፣ እንታይ ዝርዳኣካ፣ ብምንታይ ኢኻ ተለልዮ ናይ ፀላም ከብድኻ ብቐሊሉ ማለት እዩ። ቀንዲ ናብ ሓኪም ክትከይድ ኣለካ እንዶ፣ በቲ ደሙካ ገለ ክሪኦ ክእል እዩ። ግን ባዕልኻ ከማን የስ ክተስተብህለሉ ትኽእል ኢኻ። ንግሆ ምስ ተሳእኻ ከም ዘይደቀስካ ይስምዓካ፣ ትኽስ ትብል ወይ ይኸብደካ ነብስኻ። እቲ ናትካ ሽንቲ ከማን ኩሉ ግዜ ዳርክ እዩ፣ ሕብራዊ እዩ፣ ብርቱዕ ሕብሪ እዩ ዘለዎ ማለት ያ። By the way፣ እዚ ኩሉ ክትገብር ከለኻ ማይ ብዙሕ ክትሰቲ ኣለካ ያ። ኣብ ሽንትኻ ሽዑ ክተስተብህለሉ ኢኻ ያ። ማይ ቀጻሊ ኩላትና ክንሰቲ ኣለና። ብርከ ንሕና ብዙሕ ግዜ ጎደሎ ማይና ንሰቲ ከም ዝርዳእኒ። And ኣብ ገሊኡ ሰብ ከማን ኣብ ዓይኑ እቲ ጸላም ከብድኻ እንድሕር ክስታይ ኮይኑ ኣብ ዓይንኻ፣ እዚ ትሕቲ ዓይንኻ ድዩ ወይ እዚ ውሽጢ ዓይንኻ ጽሩይ ኣይኮነን። So ኣብ ዝኾነ ሰብ ዝተፈላለየ ምልክት ኣብ ቆርበትካ፣ ቆርበትካ ሕጂ ከምዚ ፍሬሽ ኣይኮነን። And also ገሊኡ ሰብ ኣለርጂ ዓይነት ዩክራይትስ ከምዚ ስቕሉ የሳሕዮ ወይ ሕቖኻ የሳሕየካ ኣብ ገሊኡ ቦታ። እሱኢታት ሕጂ ምልክት ናይ ጸላም ከብዲ እዩ ዝበሃል። ሕጂ ንኣብነት ከማን ብኣሞይ ሓደ ከምኡ ይሓትት ነይሩ፣ ስቕ ኢሉስ ነብሰ የሰሓየኒ ገለ። ሕጂ ከምዚ ኢታት ክብለኩም ከለኹ እዚ ምልክታት ናቱ ጥራይ ኣይኮነን፣ ግን እዚ ኢታት ከጋጥመካ ክእል እየ ዝብል ዘለኹ እዩ ነው። በርከ ናይ ካልእ ሕማም ከማን ክኸውን ይኽእል እዩ ዝኾነ ነገር እያ። ፎር ኤግዛምፕል ሽኮር ከማን፣ ሽኮር ብብዝሒ እንድሕር ኣለካ ነብስኻ የሰሓየካ እዩ ብዙሕ። ሶ ኩሉ ግዜ ኣዛዊርኩም ረኣይዎ። ብኣምሆይ ከዓ ናይ ሽኮር ከምኡ ኢላትና፣ ሕጂ ከዓ ናይ ጸላም ከብዲ ከዓ ከይትብሉኒ ዳሕር። I don't know። ስለዚ ስኒ ዝኾነ ምልክት ናብ ብዙሕ እቲ ነብስኻ ይነግረካ ኣሎ እንዶ፣ ዝኾነ ሲግናል የርእየካ ኣሎ። ኣየናይ ምስኣ ዝተኣሳሰረ ግን ዝተፈላለያ ክኾና ይኽእላ እየን። ተረዲእኹምኒ? ሶ ኤንድ ሕጂ ክትፈልጥ ዘለካ ግን ሃንደበት ከምዚ ኩሉ ነብስኻ ከምዚ ክተፅርዮ ክትጅምር ከለኻ፣ ዲቶክስ እንድዩ ዝበሃል ያ፣ ክተፅርዮ ከለኻ ክትጅምር ከለኻ፣ ባይ ዘ ወይ ክተፅርዮ ከለኻ ከዓ ብብዝሒ ስሚ ክወፅኡ ካብቲ ነብስኻ፣ ብሽንቲ ድዩ ብገለ፣ በርከስ ኣክቲቭ ትገብሮ ኣለኻ ነቲ ነብስኻ፣ you know፣ ተባራብሮ ኣለኻ ያ። ቀደም ተኸሚሩ ዝነበረ ዝተሓቢኡ ዝነበረ ብነብስኻ ተውፅኦ ኣለኻ። ሕጂ ሳምታይምስ ንነብስኻ መሊሱ የድክሞ እዩ። ክትደክም ትኽእል ኢኻ፣ ድኻም ክስምዓካ፣ ብሕርፊ እቲ ጸላም ከብዲ እንድሕር ብብዝሒ ትሰርሕ ኣላ ልዕሊ ዓቕማ ወይ ብዙሕ ስሚ ከዓ ኣለዋ፣ ዳን ትኽስ ክትብል ትኽእል ኢኻ ያ፣ ንግዚኡ ማለት እዩ። ድሓር ግን ፍሬሽ እንዳኾንካ ክትመፅእ ኢኻ። ወይ ድማ ርእስኻ ከማን ቁሩብ ክሕመካ ክእል እዩ ኣብቲ መጀመርያ። እዚ ከዓኒ እዋ ኣታ እዚኣ ናትሮን ካብ ዝወስድ ከዓ መሊሱ ርእሲ ሓሚመ ገለ ኢልካ ጠጦ ከይተብሎ። እንታይ ማለት እዩ? ይስራሕ ኣሎ ነብስኻ። ናይ ግድን ይመፅእ ማለት ኣይኮነን። ኣብ ገሊኡ ሰብ ግን ክኸውን ይኽእል እዩ። ስለዚ ኣስተብህለሉ እሞ ሽዑኡ ቀስ ኢሉ ሽዑኡ ግን ክሓድገካ እዩ። እንዳበለፀ ከዓ ነብስኻ ፍሬሽ እንዳኾንካ ክስምዓካ እዩ። ካብ ኩሉ ግን ኣብ ምንታይ ከዓ ክተለልዮኻ ናይ ብሓቂ ነብስኻ ከም ዝሰርሕ ዘሎ ኣብ ዓይንኻ፣ ዓይንኻ እንዳፀረየ ክመፅእ እዩ፣ እዚ ቆርበትካ እንዳፀረየ ክመፅእ እዩ። እዚ ኩሉ ዝብለካ ዘለኹ እዝን ኣብቲ ካልእ ቪድዮ ከዓ ገሊኡ ነጥብታት ሕጂ ኩሉ መሊሰ ኣይደገምክዎን ኣለኹ። እዚ ክሌትንቦትስል ኢለ ነይረ፣ ኣብኡ ከማን ኮሊን፣ በርከ እዚኣ ማሪየንዲስትል ምስ ኮሊን ከዓ ክትገዝኣ ትኽእል ኢኻ። እዚኢታት ኩሉ ኣብ DM፣ ኣብ ሮስማን እየ ገዚአ ኣነ፣ ኣብ ሮስማን ክትረኽቦ ትኽእል ኢኻ። ኩሉ ሕጂ እቲ ናይቲ ቪድዮ ዝበልክዎ ኣይደገምክዎን፣ ግን ይመሳሰል እዩ። ኣብ ታሕቲ ጸሓፍዎ። ኩሉ ግዜ ኣብ ዝኾነ ቪድዮ ናተይ ክትርእዩ ከለኹም ቃላት ብትግርኛ እንድሕር ዘይተጠቐምኩ፣ ሶሪ፣ ኣብ ታሕቲ ጸሓፍዎ። እዚኣ ከዓ ቅድሚ 3 ዓመት ኣብ ቀዳመይቲ ቪድዮ ዝበልክዎ እያ። ማንም ሰብ ግን ኣይገብራን እዩ። ስለዚ እስኻትኩም ከማን ድሕሪ ሕጂ ኣነ ቅድሚ 3 ዓመት ዘይተመለሰለይ ስለምንታይ ዘይትምልስና ከይትብሉኒ ፕሊስ ያ፣ በጃኹም ያ። ሶ ማዕርነት ከዓ ይሃልው ኣብዚ ያ፣ ኣብዚ ናተይ ቻነል። I have the same right like you, you know፣ ናተይ መሰል ከማን ክንዲ ናትኩም እዩ። ተረዲእኻኒ? ሶ እዚ ባ ዘይመለስክለይ፣ እዚ ኣባ ዘይገበርክ ድሕሪ ሕጂ ከይትብሉኒ፣ በርካ ኣነ ዝሓተኩም ዘለኹ ከማን ሓንቲ ንእሽተይ ከማን ኣይተማልኡን ኣለኹም። ካብ 1000 ሰባት ሜይቢ ሓደ ሰብ እዩ። ተረዲእኹምኒ? ሶ ስለዚ ሕሰብሉ፣ ክንደይ ፎሎው ኣለዉ ያ፣ ብኡ ጥራይ ክንደይ ሰብ ከዓኒ ከምኡ ይገብር ኣሎ። ኣለዉ ሓደ ክልተ፣ እቲኦም ሓደ ክልተ ኣይርስዖም እየ ያ። ሶ ብጣዕሚ ከዓ የመስግኖም። ግን it's not፣ እኹል ኣይኮነን፣ እኹል ኣይኮነን። እዚ እኳ ናይ ክላስ ናይ 10 ሰባት ኣይኮነን እዚ ክላስ ትኸፍለሉ። ተረዲእኻኒ? ሶ ኤኒወይ፣ ስለዚ እስኻ ሓገዝ እንድሕር ደሊኻ እታ ኣነ ዝደልዮ ከዓ ክትማልእ ኣለካ። Very simple። እዚ ከዓ ኣብ ኩሉ ሓደ እዩ። እንካን ሃባ እንድሕር ዘየለ ያ ክስታይ የለን። እዚ መጻኢ የለን ብሓጺሩ ኢና። ካልእ ዝሰደድክዋ ናብ ዓዲ ከዓ ባይ ዘ ወይ ማኖዘ ክራንቤሪ፣ እሳ ከማን ስደድዋ ክብለኩም ይደሊ። እሳ ከዓ ብሕልፊ እዚ ረኽሲ ንኣብ ኣወዳት ድዩ ኣብ ኣዋልድ ኣብ ታሕቲ እዚ ቀጭቀጭ ዘብሎም ኣብ ካልእ ቪድዮ ገሊፀ ኣለኹ። ንኸምኡ ጠቓሚት እያ። ኣንቲቢዮቲካ የድልየካ፣ ገለ የድልየካ። ኣነ ሕጂ መኣስ ይወስዳ እሳ? ኣነ ክነግረኩም፣ ሳውና ክኸይድ ከለኹ ነዊሕ ስለ ዝገብር፣ ክኸይድ ከለኹ ነዊሕ ዝኸይድ ኣነ ሓቂ ሓይሽ ኣብኡ ዳርጋ ኣብኡ እየ ዝውዕል። ሶ ብጣዕሚ ከምዚ ሚ ታይም ኢለ። ሳውና ባይ ዘ ወይ ከዓ ንጸላም ከብድኹም ከዓ ጽቡቕ እዩ። ሳውና ኩሉ ወይ ምሕምባስ፣ እዚ ምንቅስቃስ፣ ነብስኻ ከማን ከምዚ ማሳጅ ወይ ድማ ክትፍሕፍሖ ነቲ ኣብ ነብስኻ ዘሎ ልምፍን፣ ልምፍን እዩ ዝበሃል፣ ተንቀሳቕሶ ኣለኻ። ሽዑ ብኸምኡ ከዓ እቲ ዝኾነ ክስታይ ርስሓት ድዩ ገለ ይወፅእ ኣሎ። I don't know ብትግርኛ ኩሉ ክርዳእኩም፣ ግን እዚ በስባስላ ብከምዚ ከም ኣስባስላ ድዩ ዝበሃል፣ ከምዚ ጓንቲ ምሽ ሓርፋፍ ጓንቲ ኣሎ። ኣስባስላ ኣይኮነን፣ ናይ ጓንቲ ሓርፋፍ ብኡ ጌርኩም እንድሕር ፋሕፊሕኩሞ ኣገዳሲ እዩ፣ ፅቡቅ እዩ። ንቆርበትካ ፅቡቅ እዩ፣ ነቲ ደምካ ፅቡቅ እዩ፣ ነቲ ኣፀላም ከብድኻ ከዓ ፅቡቅ እዩ። ኩሉ ከምዚ immer im Uhrzeigersinn ይበሃል ከዓ፣ ከም ሰዓት ትኸደሉ ኢኻ። ማሳጅ ክትገብር ከለኻ ኣንፃር ሰዓት ኣካይዳ ኣይኮንካን ትገብሮ፣ ግልብጥሽ ኣይኮን፣ ከምቲ ሰዓት ትኸደሉ እዩ ዝበሃል። ብትግርኛ ከምኡ ይበሃል ድዩ እንድዒ? ከምኡ ኢልካ ኢኻ፣ ናብ ከምኡ ኢኻ ክስታይ ትደርዞ፣ ተረዲእኹምኒ? So and also ኩሉ ግዜ ካብ ታሕቲ ናብ ላዕሊ። ሕጂ ንኣብነት እዚ እግርኻ ካብ ታሕቲ ናብ ላዕሊ ከምዚ፣ I don't know ከመይ ከርእየኩም እየ፣ ኣብ ቪድዮ ሓደ መዓልቲ maybe ከርእየኩም ይኽእል እየ። So ሕጂ እንታይ ክብለኩም ዝደሊ፣ እሱ ከዓ ፅቡቅ እዩ። ማኖዘ cranberry ክትሰዱ ፅቡቅ እዩ። ፐርከ ኣብ ዓድና እዚ ከማን ብሰንኪ ቫይታሚን ሲ ጉድለት ገለ ረሃፅ፣ you know፣ ቀልጢፍካ ከምኡ ክትሓምም ትኽእል ኢኻ። ናይ ርስሓት ጥራይ ኣይኮነን፣ ተረዲእኹምኒ? ናይ እንድሕር እቲ ናትካ ኢሙን ሲስተም ጎዲሉ ኣሎ፣ ሽዑ ቀልጢፍካ ከምዚ ፒልስ ይሕዘካ እዩ፣ ተረዲእኻና? ኣብ ታሕቲ ድዩ፣ ኣብ ታሕቲ ከዓ ዝኸፍአ፣ ፐርከ ናብ ካልእ ክስታይካ ክኸይድ ይኽእል እዩ። ከም ጓል ኣንስተይቲ ንኣብነት ናብቲ ካልእ፣ እንታይ ዝበሃል፣ መሃን፣ ክስታይኪ፣ እንታይ መሃን፣ ረሲዐዮ፣ ሶሪ። ናብ ውሽጢ ክኸይድ ይኽእል እዩ፣ ነው። So ማህፀንኪ ክብል እየ፣ ሶሪ። ክኸይድ ይኽእል እዩ። ከም ወዲ ከዓ ከምኡ ናብ ካልእ ክኸይድ ይኽእል እዩ። So ብቐልጢፍካ ክትኣልዮ ኣለካ ስኢታት እዩ፣ ነው። ብከምኡ ንዓድና ሰዲደሎም ኣለኹ። እሱ ከማን ኣገዳሲ ስለ ዝብሎ፣ ዝኾነ ጎረቤት ገለ እንድሕር ኣድልይዎ ከማን ካብኡ ሃብዎ። ናብ ሳውና ከይደ ስለምንታይ ከዓ ይወስዶ መሲልኩም? ብብዝሒ ማይ ስለ ዝውዕል ኣብኡ፣ ሽዑኡ እቲ ነብሰይ ተተንካፊ ይኸውን እያ። እቲ ማይ ከዓ ፅሩይ ድዩ? ፕርክ እቲ ማይ ከማን መሐንበሲ ክሎሪን ይገብሩሉ እንድዮም። ክሎሪድ ይገብሩሉ እንድዮም፣ ግን እቲ ክሎሪድ ንባዕሉ፣ ያ ስም እዩ፣ ተረዲኹምኒ? So sometimes ግን፣ ስለ ዘጋጠመኒ፣ ድሕሪ ሳውና ምውዓለይ ከምኡ ስለ ዘጋጠመኒ፣ ኣብቲ ካልእ ቪድዮ ከማን ኢለኩም ኣለኹ፣ ቀልጢፈ ከየጋጠመኒ ሓንቲ ካብኣ ይወስድ። ፕርከ ቫይታሚን ጥራይ ወላ ሓደ፣ ሓንቲ ንፅብሒታ ከዓ ምናልባት ካልኣይቲ ይወስድ። ካላስ ኩሉ ግዜ ሳውና ክኸይድ ከለኹ ሓንቲ ኣብቲ ኣብ ዝኸድኩላ መዓልቲ ንፅብሒታ ከዓ ሓንቲ፣ ሽዕኡ ኣየድልየንን እዩ ድሕሪኡ። ፕርከ ኣገዳሲ እዩ፣ ተረዲኹምኒ? ወይ ገሊአን ኣንስቲ ከዓ ኣለዋ ድሕሪ ናይ፣ እንታይ እዩ ዝበሃል፣ ናይ ወርሓዊ ናተን፣ ፀፀኒሐን ከምኡ ዝሓማ ከዓ ኣለዋ። ምስቲ ሆርሞን ዝንቀሳቐስ ከዓ ኣለዎ። So ኣብ ከምኡ ግዜ ከዓ እሳ ትወስድያ ሓደ ክልተ ሰለስተ መዓልቲ። ሽዑ ክርዳእኪ እዩ መዓዝ ጠጠው ክተብልዮ። መዓልታዊ ክትወስድዮ ክልተ ሰለስተ ሰሙን ኣየድልየክን እዩ። ኣንቲቢዮቲካ ክትጅምሪ ከለኺ ግን ሰለስተ መዓልቲ ውሰድዮ፣ ሰለስተ ከቢድ ከኒና እንድዮም ዝህቡኻ ናይ ከምኡ። እንድሕር ኢሎምኺ ክትወስድዮ ኣለኪ። ግን ክትፈልጢ ዘለኪ ከዓ ምስኡ ከዓ ክንደይ ጠንቂ ኣለዎ እቲ ኣንቲቢዮቲካ፣ ከምቲ ኣብቲ መጀመርያ እዚኣ ቪድዮ ዝገልፅክዎን ኣብ ካልእ ቪድዮታት ከዓ ክንደይ ሻብ ገሊፀዮ ኣለኹ ናይ ኣንቲቢዮቲካ ሽግር። ስለዚ እሳ ከዓ ፅብቕቲ እያ። ናብ ዓድና እንድሕር ሰዲድኩማ ደስ ይብል ማለት እዩ። ከምኡ ከዓ ንዓይ እንታይ ኣለኒ መሲልኩም? ምናልባት ዓዲ ትኸዱ እንድሕር ኣለኹም ከዓ ኣብዚ ከባቢ ዘለኹም፣ ምናልባት፣ ክስታይ እዚ ማንጎ ክስታይ ተማልኡልና ክብለኩም ይደሊ በጃኹም። ናይ ማንጎ ቆፅሊ ተማልኡልና ዝነቐፀ ኣብ በዓል ከረን ወይ ኣብቲ ማንጎ ዝበቁል ከባቢ እንድሕር ከይድኩም ፕሊዝ ተማልኡልና። ብብዝሒ ናይ ማንጎ፣ እዚ ቆፅሊ ተማልኡልና። ፕርከ ከምቲ ኣብቲ ሓደ ቪድዮ ዝበልክዎ ናይ ማንጎ ቆፅሊ ዝነቐፀ ከዓ ኣብ ዓድና ከዓ ንገሩልና ኢኹም። እሱ ከም ሻሂ ጌርካ ምስ ቅንፍር እንድሕር ሰቲኻ ብጣዕሚ፣ ብጣዕሚ ፅቡቅ እዩ። ካብ ሃርት ኣታክ፣ ዘድሕነካ እዩ፣ ዘድሕነካ እዩ። ስለዚ እዚ ከምዚ ኢንፎርሜሽን ከዓ ናብ ዓድና ናብ ኩሉ ኣብፅሕዎ ኢኹም። ብሕልፊ እቲ ሰብ ከዓኒ ኢዱ ከምዚ ክስታይ ዝብሎ ሓደ፣ ምልክት እንድዩ፣ ናይ ሃርት ፀገም ክህልወካ ከም ዝኽእል ወይ ካልእ ምልክት ከማን ክኸውን ይኽእል እዩ። ከምዚ ዝበልክዎ ከማን ናይ ብዝሒ፣ ኣሉሚኒየም ወይ እንታይ ዝበሃል፣ ሽቨርሜታለ፣ እዚ ሄቪ ሜታልስ ኣብ ነብስኻ ምህላው፣ ኣብ ፃብዕትኻ ኣብ ኢድካ ኢኻ መጀመርያ ትረኽቦ፣ ትስተብህለሉ። እዚ ከዓ፣ ወይ ናይዚ ክታበት ብዙሕ ሰብ ብኸምኡ ኢዱ ከምዚ ይኸብዶ፣ ከምዚ ጻጸ ዘለዎ ይስምዖ፣ ይድንዝዝ ኣብኡ ከሎ ወይ ንግሆ ክትስእ ከሎ ከም ገለ ይስምዖ። እዚ ሕጂ እንድሕር ኣስተብሂልኩም፣ እዚ ኩሉ ዝገበልክኹም ናይ ግድን ክትገብሩ ፈትኑ። And also ግን ሓደ ምልክት ናይ ሃርት ኣታክ ክኸውን ይኽእል እዩ፣ ኣብ መጻኢ ግዜ ማለት እዩ። ሕጂ ትሓምም ገለ ማለት ኣይኮነን፣ ግን እዚ ኩሉ ዝብለኩም ዘለኹ ንምፍርራሕ ዘይኮነስ ሞር ክንጥንቀቕ፣ እቲ ነብስና ክንሰምዖ ክንፈልጦ ከዓ እቲ ክስታይ። ሕጂ እንታይ ክትገብር? እዚ ዝበልኩኻ ኣሓጋዚ እዩ ኩሉ ነዚ ዝብሎ ዘለኹ ናይ ኢድካ ከማን። ግን እቲ ደስ ዝብለኒ፣ ኣነ ጀመርኩን ኣይፈተንኩን፣ ግን ክፍትኖ ደለኹ፣ ናይ ማንጎ ቆፅሊ ተማልኡልና ኢኹም፣ ንገሩና፣ ካብ ታሕቲ ዝፀሓፉልና ትኸዱ፣ ብብዝሒ ተማልኡልና። ሽዑ ክንእዝዝ ካባኹም፣ ያ እቲ ዝኽፈል ከዓ ክንከፍለኩም፣ ሓድሽ ቢዝነስ ከዓ ትክገብሩ። Okay, thank you very much and ኣብ ቀጻሊ ከምኡ የራኽበና and I hope እዚ ኩሉ ዝብለኩም ዘለኹ ክጠቕመኩም። ብርኬ ሓላፍነት ኩላትና እዩ፣ ነናትና ጥዕና ክስታይ ማለት እቲ ምልክታት ከነለልዮ፣ እስኻ እንድሕር ፈሊጥካ ከዓ ንኻልእ ትሕግዝ ማለት እዩ። And ሓደ ካብቲ ዕቤት ናይቲ ሕብረተሰብ ከዓ ናይ ጥዕና ኣፍልጦ እዩ ሓደ ኣገዳሲ ዝብሎ። በርከ ብዘይ ጥዕና ካልእ የለን። ከምኡ ካልኣይ ዕቤት ወይ ሳልሳይ ራብዓይ ከዓ of course እቲ ኤዱኬሽን፣ እቲ ትምህርቲ ምፍታው፣ ብጠቕላላ ዝኾነ ትምህርቲ ጠቓሚ እዩ። And ናይ ፋይናንሽል ዕቤት ከዓኒ። ሕጂ ኣብዚኣ ከዓ መወዳእታ ክብለኩም ዝደሊ መደብ ኣለኒ። እቲኦም ተገዳስነት ዘለኩም ብሕጂ እቲ ናተይ ቻነል ትፈትውዎ እንድሕር ኮይንኩም፣ ኩሉ እቲ ኣርእስትታት ብዙሕ ኣርእስቲ ስለ ዝሽፍን፣ ናተይ ዓይነት ስታይል ከዓ ስለ ዘለኒ፣ ኩሉ ናይ ጥዕና ጥራይ ኣይኮን ናባይ፣ ኩሉ ናይ ፋይናንሽል ኣይኮን፣ ኩሉ ናይ ሕጊ ኣይኮነን፣ ግን ብዙሕ ዝተፈላለየ ኣርእስቲ እየ ዝሽፍን። ከምቲ ትርእይዎ ብዙሕ ጠቓሚ ዝብሎ እዩ ከዓኒ ነቲ ሕብረተሰብና። እቲ ሕብረተሰብና ግን ኣብ ከምኡ የለን፣ ወይ ይስልችዎ እዩ ወይ ብሰንኪ ግዜ ብዘይምህላው። 14 ሰዓት እንድሕር ትሰርሕ ኮይንካ ከምዚ ቪድዮ ክትርኢ ሓንጎል የብልካን ወይ ይስልችወካ እዩ ብሓፂሩ። እሱ ከማን ይርድኣኒ እዩ። ብሰንኪ ከምኡ ከዓ እቲ ሰብ ቅልጡፍ መልሲ ጥራይ እዩ ዝደሊ፣ ፋስት ትራክ፣ በቃ ሓቲትካ ክትምልሰሉ እዩ ዝደሊ። ኣነ ከዓ ከምኡ በብሓደ ክገብር ስለ ዘይክእል፣ ሓደ ሓሳብ ዘለኒ ከምዚ ወርክሾፕ፣ ከምዚ ትምህርቲ ዓይነት፣ ብሓንሳብ እዚ ኣገደስቲ ኣርእስትታት ሕቶታትኩም ክምልሰልኩም ደስ ይብለኒ። ንኸምኡ ከዓ ፕሮግራም ክጅምር እየ። ነቲ ፕሮግራም ክትኣትውዎ ትደልዩ እንድሕር ኮይንኩም ከዓ ኣብቲ ሊንክ ትሓድገልኩም እዮም፣ ቢከን ትብል፣ ሽዑ ረጂስታ ዝብል ኣለውኡ። እቲ ናትኩም ኢሜይል፣ ቴሌፎን ቁፅሪ ኣብኡ ትሓድጉለይ። ኣብኡ ሽዑ ድላይኩም ትሓቱኒ። ወርቂ ክንደይ ኣላ፣ ብሩር ክንደይ ኣላ፣ ገሊኹም ትፅሕፉለይ ብዋትስኣፕ፣ እዚ ኣባ ሕቶ ኣላትኒ፣ እዚ ባ ከምዚ ሰዲዶምለይ መንግስቲ፣ እዚኢታት ኣብቲ ክላስ ኢና ንገብሮ። በብናቱ ኣርእስቲ፣ ናይ ፋይናንሽል ዕቤት ድዩ፣ እንታይ እንተገበርና ይሓይሽ ብገንዘብና፣ እንታይ ክንቀራረብ ኣለና፣ ከመይ እንተኸድና ይሓይሽ፣ እቲ ናተይ ኣፍልጦ ብሓፂሩ ንዓኹም ደስ ይብለኒ ከተሓላልፎ ብናይ ካልእ ፎርማት። ሕጂ ቪድዮ ሰሪሐ፣ እቲ ዘድልየኩም ትወስድዎ፣ እቲ ዘየድልየኩም ትሓድግዎ። ኣብቲ ክላስ ግን ሞር ኢንዲቪድዋል ክምልሰልኩም ደስ ይብለኒ። ደስ እንድሕር ኢልኩም ኣብቲኣ ናትኩም ክስታይ ሕደጉለይ፣ ሽዑ ምስ ተጀመረ ከምዚ ክጅመር ኢለ መታን ክፅሕፈልኩም። Thank you very much. Bye.